ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ከመይ ውዒልኩም? ከመይ ቀኒኹም? ብኩሉ ወገን ደሓን ክትህልዉ ተስፋ ገብር። ካብ ምድሓን ክሳዕ ስግደት ወይ ካብ ምብጃው ክሳዕ ስግደት ብዝብል ኣርእስቲ ካብ ቃል ኣምላኽ ካብ መጽሓፍ ቅዱስ ክንመሃር ኢና። እንታይ ማለት ከ ኢኻ? እግዚኣብሔር ንደቂ እስራኤል ንህዝቡ ዘድሓኖምሲ ክሰግድሉ እዩ። ካብ ግብፂ ውፅኡ ብደሙ ብደም ገንሸል ተበጅዩ ኣድሒኑ፣ ካብ ሞት ካብ ጥፍኣት ኣድሒኑ፣ ባሕሪ ኤርትራ ኣሳጊሩ ዘውፅኦምሲ መታን ከገልግልዎ ክሰግድሉ እዩ። ንህዝበይ ከገልግለኒ ሕደጎ በሎ ንፈርዖን እዩ ተባሂሉ ሙሴ። ኣብ ወንጌል ዮሃንስ ድማ ምዕራፍ 4 ኣምላኽሲ መንፈስ እዩ፣ እቶም ዘገልግልዎ ወይ ሰግድሉ ድማ ብመንፈስን ብሓቅን ክሰግድሉ ይግባእ። ኣምላኽ ከም ዝኣመሰለ ሰገድቲ እዩ ክደሊ ወይ ዝደሊ ኢሉ። ኣብ ራብዓይ ምዕራፍ ምሳ ሳምራዊት ጎይታና የሱስ ክርስቶስ ክዛረብ ከሎ እንታይ ኢላቶ? እታ ሰበይቲ በለቶ፣ "ጎይታይ ንስኻ ነቢ ምዃንካ ርኢ ኣለኹ" ኢላቶ። ቁፅሪ 19፣ ቁፅሪ 20፣ ኣቦታትና ኣብ ዝኸረን ዝሰገዱ፣ ንስኻትኩም ግና እታ ክሰግዱላ ዝግባእ ስፍራ ኣብ የሩሳሌም እያ ኢኹም እትብሉ። የሱስ በላ፣ ኣቲ ሰበይቲ ኣብዚ ከረን እዚ ወይ ኣብ የሩሳሌም ነቦ ዘይትሰግዱላ ግዜ ከም እትመጽእ እመንኒ። ንስኻትኩም ንዘይትፈልጥዎ ኢኹም እትሰግዱ፣ ንሕና ግና ምድሓን ካብ ኣይሁድ እዩ እሞ ንፈልጦ ኢና ንሰግድ። ኣምላኽ መንፈስ እዩ። ኣብዚ ኣሎ ኣብቲ ኣሎ ትብሎ ኣይኮነን። ኣብ ሓደ ተወሰነ ቦታ ተደሪቱ ዝነብር ኣይኮነን። ኢሳያስ ምዕራፍ 66 ካብ 1 ስጋዕ 4፣ ሰማይ ዝፋነይ ምድሪ መርገጽ እግረይ እያ፣ እቲ ንስኻትኩም ትሰርሑለይ ቤት ደኣ ከመይ ዝበለ እዩ ዝብል ኣምላኽ እዩ። ሰማይን ምድርን ዝመልእ ኣምላኽ እዩ። ኣምላኽ መንፈስ እዩ። ከምዚ ኣየር፣ መንፈስ ዝብል ቃልን ኣየር ዝብል ቃልን ተመሳሳሊ እዩ። ኣብቲ ናይ ግሪክ ቋንቋ ይኹን ኣብቲ ናይ ዕብራይስጥ ቋንቋ። ሕራይ ኣምላኽ መንፈስ እዩ፣ እቶም ዝሰግድሉ ድማ ብመንፈስን ብሓቅን ክሰግድሉ ይግብኦም ኢሉ። ኣቦ ከም ዝበለ ሰገድቲ እዩ ዝደሊ እሞ እቶም ናይ ሓቂ ሰገድቲ ነቦ ብመንፈስን ብሓቅን ዝሰግዱላ ሰዓት ክትመጽያ ንሳኸ ሕጂ እያ። እምበር ካብ ምድሓን ክሳዕ ስግደት ብዝብል ኣብ ዘጸኣት ድማ ምዕራፍ 4 ካብ ምዕራፍ 3 ኣትሒዝና ክሳዕ ምዕራፍ 15 ዘጸኣት፣ ካብ 3 ይብል ኣለኹ፣ ዘጸኣት ክሳዕ ምዕራፍ 15 ዕላማ ደቂ እስራኤል ካብ ግብፂ ምውፅኦም ኣብኡ ተዛሪቡ ኣሎ። ስለዚ ብዛዕባ እዚ ክንመሃር ኢና። እምበር ክንሰግድ እዩ ጎይታ ድሒንና እምበር ካልእ ኣይኮነን። እዚ ምስጢር እዚ ዘይትፈልጡ ክትኮኑ ጽቡቕ ኣይኮነን። ኣብ መጨረሽታ ሓንቲ ደቂ ክተርፎ ከሎ ድማ ንሕሙማት ክጽሊ ስለ ዝኾንኩ ሽም የሱስ ኣብ ልዕሊ ሕማም፣ ኣብ ልዕሊ መርገም፣ ኣብ ልዕሊ ኣጋንንቲ ስልጣን ስለ ዘሎ እመን፣ እመኒ። ከም እንደ ነገሩ ይትኺድ። ናይ ትማሊ እምነትካ ጌርካ ኣይትጽናሕ። እግዚኣብሔር ኩሉ ሳዕ ሓድሽ እሞ ተጸባበዮ። ዝወድሓንካ፣ ዝወድሓንኪ። እምበኣር እግዚኣብሔር ክምህረና እዩ እሞ ክንጽሊ ኢና። ቅዱስ ሰማይ ኣቦ፣ ዘድሓንካናስ ካብ ኢድ ሰይጣን፣ ካብ ኢድ ዓማጺ፣ ካብ ኢድ ባርያ ዝገብረና ሓጢኣት፣ ካብ መርገም ዘድሓንካናስ ንዓኻ ክንሰግድ እዩ እሞ እቲ ዕላማ ናይ ምድሓንካ ናብ ስግደት ንዓኻ ምፍላጥ ነቦ ምስጋድ ከም ዝኾነ ብኹሉ መንፈስና፣ ብኹሉ ነፍስና፣ ብኹሉ ስጋና ክንሰግደልካ፣ ኩሉ ብርኪ ክንሰግደልካ፣ ክንብርከኽ ንዓኻ። ነዚ እዩ ወድኻ ዝሞተ እሞ ነዚ ዓላማ እዚ፣ ነዚ ሓሳብ እዚ ከተረድኣና፣ ከተፍልጠና ሎሚ ብቅዱስ መንፈስካ ክትምህረና ጸሊ ኣለኹ። ኣባኻ ውከል ኣለኹ። ሰምዑ ድማ ርድኣዮም፣ ከስተውዕሉ ድማ ግበሮም። ሰሚዖም ልምዲ ኣይግበርዎ በኢየሱስ ክርስቶስ ስም። ክሳዕ ውሽጦም ክኣቱ ክስቆሮም ጽሊ ኣለኹ። እዚ ድማ መንጽቡቕ ፍቓድካ ስለ ትገብር ተመስገን። ኣብ መጨረሻ እውን እቶም ተቐሪቦም ነቲ ቃልካ እናሰምዑ ጸባበዩ፣ የማነይቲ ኢድካ መጽያ፣ ሓያል ቅልጽምካ መጽያ፣ ከተናግፎም፣ ከተሕውዮም፣ ካብ ጸበባኦም ከተድሕኖም ብሽም የሱስ ክርስቶስ ይጽሊ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። ዕላማ ምድሓንና እምበኣር ንስግደት እዩ። ኣብ ብሉይ ኪዳን መጽሓፍ ቅዱስ ካብ ዘፍጥረት ክሳዕ ዘዳግም ሓሙሽተ መጽሓፍቲ መሰረታዊ ናይ ብሉይ ኪዳን መጽሓፍቲ እዮም። ዘፍጥረት ይፈጥረና እግዚኣብሔር። ብኣዳም ተፈጢርና ኢና፣ ግን ናብ ክርስቶስ ምስ መጻና ከም ብሓድሽ ንእግዚኣብሔር ዝበቅዕ ህይወት ሒዝና ክንፍጠር ኣለና። ካልኣይ ምፍጣር ኣሎ እዩ። ኣበይ ትረኽቦ? ወንጌል ዮሃንስ ምዕራፍ 3። ኣበይ ትረኽቦ? ኤፌሶን ምዕራፍ 2። ብክርስቶስ የሱስ ከም ብሓድሽ ንሰናይ ግብሪ ነቲ ቀደም ዘዳለዎ ተፈጠርና እዩ ዝብል። በኹሪ ፍጥረቱ ምእንቲ ክንከውን ብቓል ሓቂ ገይሩ ወለደና እዩ ዝብል ያዕቆብ 1:18። ነቲ እግዚኣብሔር ደልየና ዕላማ ክንነብር በቲ ናይ ቀደም ናብራ ኣይቀበለናን እዩ። ከም ብሓድሽ መንፈሳውያን ክገብረና ኣሎ። ካብ ስጋ ተወልደ ስጋ እዩ፣ ካብ መንፈስ ተወልደ ከዓ መንፈሳዊ እዩ። መንፈሳውያን ክንከውን። ሕራይ እሞ ምስ ኣድሓነና፣ ብክርስቶስ ምስ ደሓናሲ ኣምላኽ እንታይ ይጽበየና? ክንሰግደሉ። ኣምላኽ ከም ዝኣመሰለ ሰገድቲ ደልዩ እዩ ንወዱ ልኢኽዎ። ሃሰስ ክብል ይውዕል። እግዚኣብሔር ተመስገነ ይኹን። እግዚኣብሔር ሰገድቲ እንተረኸበሲ ሃሰስ ይብል፣ ይደሊ እያ ትብል። ሎሚ ክነግረኩም ኣነ ንእግዚኣብሔር ዝሰግድ ዝተሳእነሉ ዘመን እዩ። ኣድሒኑኒ ዝብልከ መሊኡ፣ ኣናጊፉኒ ዝብልከ መሊኡ፣ ዝዝምርከ መሊኡ፣ ዝሰብኽከ መሊኡ፣ ንሰብ ዘገልግልከ መሊኡ፣ ንኣምላኽ ዘገልግል ግና ዝወሓደሉ ዘመን። ስማዕ፣ ዝኾንካ ኹን ዝበልካ በል። ቤት መቕደስ ክስራሕ ከሎ እዚ ሰለስተ ክፍሊ ኣለዎ። ኣብ ኣጸድ ክልተ ነገር ኣሎ። መሰውኢ ምሕራርን ገበራ ምሕጻብን ኣሎ። ካብኡ ሕልፍ ምስ በልካ ብርሃን ቀንዴል ኣሎ። ሰደቓ እንጌራ ምርኣይ ዝበሃል ኣሎ። መሰውኢ ዕጣንካ ኣሎ። ሕልፍ ምስ በልካ ካብቲ ቅዱስ ቦታ ግን ቅድስተ ቅዱሳን ንእግዚኣብሔር ዘለዎ ስፍራ እዩ። ናብኡ ኣቲኻ ኢኻ ትሰግድ። ሎሚ ኣብቲ መሰውኢ ምሕራር ክርስቶስ ሞይቱለይ፣ ብደሙ ሓጺቡኒ፣ እቲ ማይ ከኣ መገበራ ምሕጻብ ናይ ቃል ኣምላኽ ምሳሌ እዩ። ብኡ ትሕጸብ፣ ትሰብኽ፣ ትዘምር፣ ትዘልል፣ ዝዘልል መሊኡ፣ ኣድሒነኒ ዝብል መሊኡ፣ ደሙ እንዲብኡ ፈሲሱ፣ ኣብቲ ኣጸድ ደሙ እኳ እዩ ፈሲሱ። ደቂ እስራኤል ከም ዘጸኣት 12 በቲ ደም ገንሸል ልዳውቶም ምስ ለኸዮም፣ እቲ ሞት ተሳጊርዎም ፋሲካ ኮይኑ። ፋሲካ። እግዚኣብሔር ተመስገን ይኹን። እምበኣር ስምዑ ኣሕዋተይ፣ ዕላማ እግዚኣብሔር ዘድሓነና ክንሰግደሉ እዩ እምበር፣ ሸኾርተት ኢልና ዘሚርና፣ ብድሕሪኡ ናይ ርእስና ክንገብር ኣይኮነን። ኣብቲ ቅዱስ ቦታ ኸ ብርሃን ኣሎ፣ ቀንዴል ኣሎ፣ ውህበታት መንፈስ ቅዱስ ማለት እዩ። ብውህበታት ንእግዚኣብሔር እናገልገልካ ንእግዚኣብሔር ዘይትሰግድ ክትከውን ትኽእል ኢኻ። ብዙሓት ጸጋ ኣለና፣ ውህበት ኣለና ዝብሉ ንእግዚኣብሔር ዘይሰግዱ ዓመፅቲ መሊኡ ምድሪ መሊኡ። ንኣምላኽ ዝሰግድ ሰብ ግን ኣይዕምፅን እዩ፣ ኣይሕሱን እዩ፣ ከታሪ ይኮነን። ንኣምላኽ ስለ ዝፈልጦ፣ ንኣምላኽ ስለ ዝፈልጦ ኣምላኽ ሃሰስ ይብል። ኣዒንቱና ብዘላ ምድሪ እንዴን ዞራ ሰገድቲ እንተረኸበ ኢሉስ ሃሰስ ይብል እሞ፣ ዋላ ኣብ ቤቱ ዘለዉ ሰባት ሰገድቲ ዝሰኣነሉ ሰዓት ይብለካ ኣለኹ። እምበኣር ወንጌል ዮሃንስ ሰገድቲ ከጥሪ እዩ ክርስቶስ ሞይቱ። ኣብዛ ራብዓይ ምዕራፍ ጥራይ ኣይኮነን ከምኡ ኢሉ። ኣብ 14 ምዕራፍ ድማ እንታይ ኢሉ? ኣነ መንገድን ሓቅን ህይወትን እየ። ብዘይ ብኣይ ሓደ እኳ ናብ ኣቦ ዝመጽእ የለን እዩ። ናብ ኣቦ። እቲ ቤተ መቕደስ ኣብ ሰለስተ እንዲ ዝኽፈል፣ ኣጸድ፣ ቅዱስ፣ ቅድስተ ቅዱሳን ይበሃል። ብኻልእ ኣዘራርባ መንገዲ፣ ሓቂ፣ ህይወት ተባሂሉ ከዓ ጽዋዕ እዩ። ስለዚ በቲ መንገዲ ናብ ሓቂ ትኣቱ፣ ብሓቅን ብመንፈስን ብሓቅን ከዓ ትሰግደሉ። ኣብ ቤት ኣቦይ ብዙሕ ማሕደር ኣሎ። እዚ እንተዘይህሉስ ምበልኩኹም ነይረ፣ ስፍራ ከዳልወልኩም ኣኸይድ ኣለኹ ምስ በለ፣ ኣነ ናበይ ከም ዝኸይድ ትፈልጡ ኢኹም፣ እቲ መንገዲ ኸዓ ትፈልጥዎ ኢኹም ኢልዎ። ብኻልእ ቋንቋ ብዛዕባ ስቕለት እንዲ ይዛረብ ዘሎ፣ ግን ብምስጢር ስለ ተዛረበስ ጋን ኮይንዎ። ቶማስ ከዓ፣ ጎይታይ፣ ናበይ ከም ትኸይድ ኣይንፈልጥን ኢና፣ እቲ መንገዲ ከመይ ጌርና ኢና ንፈልጦ ኢልዎም። ወኣነ ደኣ እቲ መንገድን እቲ ሓቅን እቲ ህይወትን እየ፣ ብዘይ በኣይ። ገሊኦም ብገብርኤል፣ ብምካኤል፣ ብማርያም ናብ ኣቦ ዝኣትዉ ዝመስሎም ጥፉኣት መሊኦም እዮም። ባዕልኻ ትፈልጥ፣ ክንየው ጽሑፍ ትሓስብ፣ ክንየው ጽሑፍ ትዛረብ ትኾንካ ክትርገም ኢኻ። ክትርገም እዩ ክብለክ ኣለኹ። የሱስ ወዲ ኣምላኽ ስጋ ለቢሱ ዝመጸ ይዛረብ ዘሎ። ብዘይ በኣይ እንታይ ኢሉ? ብዘይ ብኡ ብምንም ዓይነት። የሱስ ከዓ መንገድን ሓቅን ህይወትን፣ ኣብቲ በኹሪ ጽሑፍ እቲ መንገዲ፣ እቲ ሓቂ፣ እቲ ህይወት፣ the way, the truth, the life እዩ ዝብል። ብዘይ በኣይ እስከ በል፣ በል እስከ ኣብ ዘለኻ ኣለኻ። ብዘይ በኣይ እንታይ የስምዓካ ኣሎ? ብምንም ዓይነት ብዘይ የሱስ ክትኣቱ ይትኽእልን ኢኻ። ናብ ክብሪ ዘእቱ ንሱ እዩ። መጋረጃ የሱስ ተሰቒሉ ተፈጸመ ምስ በለ፣ መጋረጃ ቤተ መቕደስ እቲ ናብ እግዚኣብሔር ተኣትወሉ ኣብ ክልተ ተተርቲሩ። ናበይ? ናብ ኣቦ ክትኣቱ። ስማዕ፣ ህዝብና ዘደናገርካ እልፊ እልፊ ውስዋስ መፅሓፍቲ ጌርካ ይኣኽለካ፣ ይኣኽለካ። ብዘይ በኣይ ሓደ እኳ ናብ ኣቦ ዝመፅእ የልቦን ኢሉ ተዛሪቡ። ናብ ኣቦ፣ ናብ ኣቦ። እዚ ኣብ ዕብራውያን ምዕራፍ 2፣ ኣብ ዕብራውያን ምዕራፍ 9ን 10ን ከዓ ተደጊሙ ኣሎ። ንብዙሓት ኣሕዋት ናብ ክብሪ እናእተዎም ኢሉ። ሕልፍ ኢልና ኣብ 17 ድማ ኣብቲ ኣነ ዘለኽዎ ክብሪ ናብኡ ክኾኑ ደሊ ኣለኹ ኢሉ። ክብሪ ክንረክብ፣ ናይ ኣቦ ክብሪ፣ ናይ ኣቦ ህይወት። የሱስ ዝመፀ ህይወት፣ ክብሪ ናይ ኣምላኽ ክንረክብ እዩ። ኩሎም ሓጢኦም ክብሪ ኣምላኽ ስኢኖም ይብል ሮሜ 3:23። ሓጢኣት ክብሪ ኣምላኽ እዩ ዘስእነካ። ክብሪ ኣምላኽ፣ ህይወት ኣምላኽ የስእነካ። ክብሪ ብሓጢኣት መርገም። ስማዕ፣ ኣስተውዕል። እምበኣር ናብቲ ዘፀኣት ናይ ብሉይ ኪዳን ክንመጽእ። ስለምንታይ እዩ ካብ ግብፂ ዘውፅኦም ዘሎ? ንኻልኦት እንዲኦም ዝሰግዱ ነይሮም፣ ሕጂ ንዕኡ ምእንቲ ክሰግዱ። ምስጋድ ዝብል ቃል፣ ምስጋድ ዝብል ቃል ክዛረብ እየ። ምስጋድ ዝብል ቃል ቀደም እንግሊዛውያን እቶም ላንድሎርድስ፣ ወነንቲ መሬት፣ ወነንቲ ሃብቲ ዝነበሩ ሰባት ነቶም ዘስርሕዎም ድኻታት ከም ዝሰግድሎም ይገብርዎም ነይሮም። "Worthy you are" ይብልዎም። ብቑዕ ኢኻ እስኻ ስግደት ክትወስድ፣ ምኽንያቱ ካባኻ ኢና ተመገብቲ፣ ካባኻ ኢና ተዋሃብቲ ክብሉ ይገብርዎም ነይሮም እቶም ላንድሎርድስ። ወርሺፕ ዝብል ቃል ካብ ወርዝ ሺፕ ተላጊቡ ዘሎ እዩ። "Worthy you are", worthy፣ ብቑዕ። ብቑዕ መን እዩ ስግደት ክወስድ? ሰብ ብምንም ዓይነት ስግደት ክወስድ ኣይግብኦን እዩ። ሰይጣን ብምንም ዓይነት ስግደት ክወስድ ኣይግብኦን እዩ። ምኽንያቱ ኩሉ ሃብቲ፣ ኩሉ ወርቂ፣ ኩሉ ጨርቂ፣ ምድርን ምልኣታን፣ ኩሉ ሓይሊ፣ ኩሉ ስልጣን፣ ኩሉ ጥበብ፣ ኩሉ ሓይሊ፣ ኩሉ ክብሪ፣ ኩሉ ግርማ፣ ኩሉ ውዳሴ ክትወስድ በይንኻ ብቑዕ ኢኻ ኢሎሞ። ኣብ ራእይ ዮሃንስ ምዕራፍ 4 እቶም 24 ሽማግለታት ፍግም እናበሉ፣ "ንስኻ እዚ ኣብ ርእስና ዘሎ ዘውዲ ናትካ።" ድሓር ኣብ ምዕራፍ 5 ተሓሪድካ ብደምካ ነቦኻ መንግስትን ካህናትን ክኾኑ ጌርካዮም፣ ንዘለኣለም ድማ ክነግሱ እዮም ኢሎም እቶም 24 ምስ ተዛረቡ፣ መላእኽቲ ድማ "ንስኻ" ኢሎም ንጎይታ ተባሂሎም ሸውዓቲኡ ዝግብኦ ንሱ ከም ዝኾነ ተዛሪቦም። እምበኣር የሱስ ክርስቶስ ካብ ኣምልኾ ሰብ፣ ካብ ኣምልኾ ሸይጣን ኣውፂኡ በይኑ ንሱ ወሃቢ፣ ንሱ ገዛኢ፣ ንሱ መላኺ፣ ንሱ ፈጣሪ፣ ንሱ በዓል ስልጣን፣ በዓል ኩሉ ስልጣን፣ ንሱ በዓል ኩሉ ጥበብ፣ ንሱ በዓል ኩሉ ሓይሊ፣ ንሱ በዓል ኩሉ ሃብቲ ምዃኑ ክትእመን፣ ክትእመኒ። ካብኡ ተረፈ ሸይጣን ከስግደካ እዩ። ጠንቋሊ ከስግደኪ እቲ ጠንቋሊ ከስግደኪ። ንኣምላኽ ዘይሰግድ ንኻልእ ክሰግድ እዩ። ወይ ሰብ ከስግደካ እዩ። ሰብ ከስግደካ ይብለካ ኣለኹ። እቲ ንኣምላኽ ዝሰግድ ብዘይካ ንእግዚኣብሔር ኣይሰግድን እዩ። ክብሪ ከም ሰብ ይህብ ይኸውን። ምኽንያቱ ሰብ ብመጠን እቲ ዝኸበሮ ዘለዎ ክብሪ ናይ ኣኽብሮት ስግደት ኣሎ እዩ። ናይ ኣምልኾ ስግደት ግን በይኑ ንእግዚኣብሔር፣ በይኑ ንእግዚኣብሔር። ስለዚ እግዚኣብሔር ንደቂ እስራኤል ካብ ግብፂ ዘውፅኦም ለካ ኣለኹ መታን ክሰግዱሉ እዩ። እምበኣር ኢልዎም፣ "ንህዝበይ ከገልግለኒ ሕደጎ" ይብለካ ኣሎ ፈርዖን። መን? ሙሴ። ኣበይ? ባርያ ገይርዎም፣ ኣብኡ ጭቃ ከብዕጡ፣ ፒራሚድስ ክሰርሑ፣ ትባጮም ኣፂብዎም። ህዝቢ ኣምላኽ ግን ንሱ ኣምላኾም ክኸውን፣ ንሳቶም ህዝቡ ክኸውን፣ ኣምላኾም ዝብል ቃል ብዙሓት ኣማልኽቲ ስለ ዘለዉ፣ ካብዞም ኩሎም ኣማልኽቲ ውፅኤ ኣብ ልዕሊኹም ክመልኽ። ስምዓቲ ሓወይ፣ ንየሱስ ክርስቶስ ከም መድሓኒኻ ጥራይ ዝተቐበልካዮ፣ ጎይታኻ ዘይገበርካዮ፣ ኣይትሰግድን ኢኻ፣ ኣይትፈርህን ኢኻ። ዓመፀኛ ክትከውን ትኽእል ኢኻ። ዋላ ድሒኑካ ከሎ ጎይታ፣ ዋላ ድሒኑካ ከሎ ጎይታ። ብደሙ ድሒኖም፣ ደቂ እስራኤል ድሒኖም እንዲዮም ደኣ ካብ ግብፂ ወፂኦም። ባሕሪ ኤርትራ ስግር ምስ በሉ ጸሊሞሞም ብለካ ኣለኹ። እንታይ ንበልዕ፣ እንታይ ንሰቲ? ዋ፣ ወሃብ ኩሉ ንሱ ዶ ኣይኮነ? ክሰግድ ጸዊዕካስ ብዛዕባ እትበልዖን ትሰትዮን ትዛረብ? ኣየድልየካን እዩ። ኣቦ እንዲ ንሱ። ኣቦ ዝብል ቃል ዶ ክትርጉመልካ? ቀዳማይ ወላዲ ማለት እዩ። ካልኣይ ሰያሚ ማለት እዩ። ሳልሳይ ሓላይ ማለት እዩ። ራብዓይ መጋቢ ማለት እዩ። ስማዕ እንዶ፣ መጀመርያ ኣቦ ማለት ፈጣሪ ማለት እዩ። ሓደ። ካልኣይ ንፍጥረት ዘምጾ ከም ወላዲ እዩ ዝቁጸር። ወለዶ ሰማይን ምድርን ይብል ዘፍጥረት። ማ ወለዶ ሰማይን ምድርን ዝተወልደ ማለት እኮ እዩ። መን ኣምጺዎ? እግዚኣብሔር። መን እግዚኣብሔር? እግዚኣብሔር ኣቦ። ብመን? ብወዱ የሱስ ክርስቶስ ምስ መንፈስ ቅዱስ። ሰለስቲኦም ኣብ ስራሕ ፍጥረት ኣለዉ። ስምዓቲ ሓወይ፣ ስምዕቲ ሓፍተይ፣ ድሒንካ ዋላ ኹን፣ ዋላ ኣመስግን ዘምር፣ ሓጢኣት ከንበርክኸካ እዩ። ሸይጣን ስግደት ደሊ ንየሱስ እኮ ኢልዎ፣ ብዘለ ዓለም ኣርኣዮ እሞ ይብል ሉቃስ 4 ካብ 1 ስጋዕ 10። እዚ ኩሉ ናተይ እዩ። መን ሂቡካ ታስ ዓመፀኛ? ስለምንታይ? ኣምላኽ ስለ ዝኾነ። ኣምላኽ ናይዚ ዓለም እዚኣ እንዲ ዝበሃል ሰይጣን። ሕጂ ንደቂ እስራኤል ኣነ ኣምላኽኩም ክኾነኩም፣ ካብቲ ሓደ ኣምላኽ ከተምልኽዎ ጸናሕኩም፣ ኣምላኽ ግብፂ፣ ካብ ውፅኤ ንዓይ ክሰግዱ ህዝበይ ክገብረኩም ኢልዎም። ስምዓታ፣ ኣስተውዕል እብለካ ኣለኹ በኢየሱስ። ኣስተውዕል። ስማዕ፣ ካብ ዘፍጥረት ናብ ዘጸኣት፣ ካብ ዘጸኣት ናብ ዘሌዋውያን ኢኻ ትኸይድ። ብድሕሪኡ ዘኍልቅን ዘዳግምን እዩ ዝርከብ ኣብቶም ሓሙሽተ መጽሓፍቲ። ምስ ተፈጠርካ ሲ ይብለካ ኣለኹ። ትወፅእ ዘጸኣት። ስለምንታይ ካብ ግብፂ ትወፅእ? ዘሌዋውያን ካህናት ኮይንካ ንእግዚኣብሔር መንግስቲ ኮይንካ ከተገልግል። ተዘይገልገልካ ዘኍልቂ መጽእ፣ ትቁጸር እሞ ትጠፍእ። ኣብ ዘኍልቂ ክንደይ ኣሽሓት ወፂኦም፣ ክልተ ተሪፎም። ዋይ፣ ንእግዚኣብሔር ስለ ዘይገልገሉ። ጣዖት ገሊኦም፣ ትምኒቶም ገሊኦም፣ ዓመፅቲ እሞ ድሒኖም እንዲዮም ዝበሃሉ ዳ። ባሕሪ ኤርትራ ኣይተሳገሩን። ንኣምላኽ ስለ ዘየገልገልዎ ኣምላኽ ኣሕሊፉ ሂብዎም። ካብ ዘጸኣት ምዕራፍ 10 እሞ ጀምር፣ ምዕራፍ 9 ታቦ ቤት መቕደስ ተሰሪሑ ተወዲኡ። ምዕራፍ 10 ወእግዚኣብሔር ተንስእ ጸላእትኻ ፋሕ ይበሉ፣ እቶም ንዓኻ ጸልኡ ይበተኑ እናበለ ሙሴ ክብገስ ጀሚሩ። ኣብ 11 ግን ሓጢኣት ትርኢ። ታፍላ ሒዝዎም ኣሽሓት ጠፉ። እግዚኣብሔር መጋቢ ምምጋብ ስኢኑ ኣቦ እንድዩ። ክሰግድ እኳ ጸዋዓካ። እንታይ ንበልዕ እንታይ ንሰቲ ትበሉ ኢሉ። ቅድም መንግስቲ ኣምላኽን ጽድቁን ድለዩ ኢሉ እታ ማቴዎስ ምዕራፍ 6፣ ሉቃስ 12 ኸ ኣህዛብ ዝብላዕ ዝሰቲ ክደልይዎ እዮም ዝውዕሉ፣ ክልምንዎ እዮም ዝውዕሉ። ንስኻትኩም ግና ከማታቶም ኣይትኾኑ። ኣታ ሒደት መጓሰ ቅድም መንግስቲ ኣምላኽ ደኣ ድለዩ። ኣታ ሒደት መጓሰ እታ መንግስቲ ንዓኻ እያ እሞ ኣይትፍራህ። መጋቢኻ እግዚኣብሔር ኢልዎ። ከገልግልዎ ተጸዊዖምሲ ንርእሶም ይነብሩ። ኣታ ንእግዚኣብሔር ክሰግድ ከተገልግል ካህን ኮይንካ፣ ናብ ኣፍንጩ ናይ ምስጋና ዕጣን ክብሪ ውዳሴ እናሃብካ ብመዝሙር ናብኡ ኣቲኻ ክሰግድ እዩ። ኣብ ቅድስተ ቅዱሳን መዝሙር የለን። ኣብ ቅድስተ ቅዱሳን ዘረባ የለን። ኣብ ቅድስተ ቅዱሳን ደኣ እንታይ ኣሎ? ስግደት። ኩሉ ብርኪ ክሰግደለይ፣ ኩሉ ልሳን የሱስ ጎይታ ምዃኑ ክእመን። የሱስ ማርያም ኣይበልኩኻን፣ ሚካኤል ኣይበልኩኻን፣ ኣቲ ወይ ጻድቃን ኣይበልኩኻን። ፊልጲ ምዕራፍ 2 ካብ 5 ክሳብ 11 ኣንብቦ፣ ኣንብብዮ። ካብኡ ተረፈ ክትጠፍእ ኢኻ። ነዚ ቃል እዚ ዝጻረር እግዚኣብሔር ክጻረሮ ይብለካ ኣለኹ። ጻረረኪ እዩ። ዮ እምበኣር ንህዝበይ ከገልግለኒ ሕደጎ፣ ኣነ ኣምላኽኩም ክኸውን እየ ኢልዎ። ዘዳግም ጸብጻብ እዩ። ጸብጻብ እዩ። እንታይ ከም ዝወረዶም፣ ስለምንታይ ከም ተጎድኡ፣ ስለምንታይ ከም ተጸፍዑ፣ ስለምንታይ ከም ዝሞቱ፣ ስለምንታይ ንድሕሪት ከም ተመልሱ፣ ስለምንታይ ከም ዝነብዑ። እቶም ናብ እግዚኣብሔር ተጸግዑ ዘበሉ፣ ካብ ጣዖት ዝሃደሙ ግና ብህይወት ምትራፎም ከዘንትወሎም እዩ ዘዳግም ተጻሒፉ። ተን ኣውራ መጽሓፍቲ ክነግረካ፣ ዘጸኣት ባ ዘፍጥረት ትፍጠር። ፍጥረት ሽዑ ትወፅእ ዘጸኣት። ሽዑ ኸ ስለምንታይ ወፅኤ? ካህን ኮንካ ከተገልግሎ። ሌዋውያን ኣብ ሓድሽ ይኹን ኣብ ብሉይ ነብኡ ካህናትን መንግስትን ገበረና እዩ ዝብል ቀዳማይ ጴጥሮስ ምዕራፍ 2 እታ ኣብ ሓድሽ ኪዳን። ራእይ ዮሃንስ ምዕራፍ 5 እቲ ቁጽሪ 9ን 10ን ይብለካ ኣለኹ። ሊስን፣ ስማዕ። እምበኣር ሻድሻይ ምዕራፍ፣ ክብሪ ንስሙ ይኹን። ኣብ ሻድሻይ ምዕራፍ እንታይ ኢሉ? ቁጽሪ 2 ክሳብ 9 ዘሎ ኣንብቦ። ኣምላኽ ድማ ንሙሴ ተዛረቦ በሎ ኸዓ፣ ኣነ እግዚኣብሔር እየ፣ ንኣብርሃምን ይስሐቅን ያዕቆብን ከምቲ ኩሉ ዝኽእል ኣምላኽ ተገለጽኩሎም፣ ብስመይ እግዚኣብሔር ግን ኣይተፈለጥኩሎምን። እታ ተሰዲዶምዋ ዝነበሩ ምድሪ ስደቶም ሃገር ከነኣን ክህቦም ምሳታቶም ኪዳን ኣቖምኩ። ምስዞም ሰለስቲኦም ኣብርሃምን ይስሐቅን ያዕቆብን። ኣነ ድማ ቁዙማቶም ግብፃውያን ባሮት ዝገበርዎ ደቂ እስራኤል ሰሚዐ ኪዳነይ ዘከርኩ። ስለዚ ንደቂ እስራኤል በሎም፣ ኣነ እግዚኣብሔር እየ፣ ካብ ትሕቲ እቲ ከቢድ ዕዮ ግብፃውያን ከውፃኩም እየ፣ ካብ ባርነቶም ከዓ ሓራ ከውፃኩም እየ፣ ብዝርግሕቲ ቅልጽምን ብዓበይቲ ፍርድታትን ከድሕነኩም እየ። ህዝበይ ክትኮኑ እወስደኩም። ከምዛ መርዓ፣ ሰበይቲ ኪዳነይ ክትኮንኒ እወስደኪ። ኪዳን ትኣቱ ኣለኻ ማለት እዩ። ሳኸ እንታይ ትብል? ንዓኻ እውን ሰብኣይ ኪዳነይ ክትኮነኒ ሎሚ ወስደካ ከም ትብል፣ ብኸምኡ እዩ ኪዳን ኣትዩ እግዚኣብሔር ምስ ደቂ እስራኤል። ምሳኻኸ ብክርስቶስ ምሳኺ ክሰግድሉ፣ ክሰግደሉ። ህዝበይ ክትኮኑ እወስደኩም፣ ኣምላኽ ድማ እኾነኩም። ዋ፣ ቅድሚ ሕጂ ይነበሮም እንዲ ካልእ የምልኽዎ ይገዝኦም ነይሩ። ሓለቓ ስልጣን ኣየር ኣብ ዓለም ከለኻ ኣብቶም ደቂ ዘይምእዛዝ፣ ኤፌሶን ምዕራፍ 2፣ ከም ስጋኻ ከም ትምኒትካ ክትከይድ ፈኒ ሓድገካ። ተገዚእካ ዲኻ ንጎይታ? ተገዛእ፣ ተገዚእ። ኣይትግዝኦን። ሸይጣን የባርረካ፣ የናውፀኪ እዩ። ህዝበይ ክትኮኑ ድማ እወስደኩም፣ ኣምላኽ ድማ እኾነኩም። ካብ ትሕቲ እቲ ኸቢድ ዕዮ ግብፃውያን ዘውፃእኩም ኣነ እግዚኣብሔር ኣምላኽኩም ከም ዝኾንኩ ድማ ክትፈልጡ ኢኹም። ናብታ ንኣብርሃምን ይስሐቅን ያዕቆብን ክህቦም ኢደይ ዝዘርጋሕኩላ ምድሪ ኸዓ ከእትወኩም እየ። ንሳ ድማ ንርስቲ ክህበኩም እየ፣ ኣነ እግዚኣብሔር እየ። እዚ ናይ ፈኸራ ቃል እዩ። በዓል ስልጣን እየ እዩ ዘስምዕ። ኢለ ኣለኹ እዩ ዘስምዕ። እግዚኣብሔር ተመስገን ይኹን። እሞ ዕላማ ምድሓንካ ክሰግድ ኢታ ሃሰስ ይብል ኣሎ እግዚኣብሔር፣ ሰገድቲ ስኢኑ ይብለክ ኣለኹ። ስማዕ እምበኣር ምግልጋልን ምስጋድን መስዋእቲ ምቕራብን ተመሳሳሊ። ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ኣቕርቦ። መኣስ? ምዕራፍ 11 ሮሜ ካብ 33 ክሳዕ 36። ኩሉ ካብኡ ብእኡ ንኡ ምስ በለይ እምበኣር ኣቕርብሉ ስጋኹም። መስዋእቲ ከነቕርበሉ ክንከይድ ኢናን ኣገልግልዎን ስገድሉን ኣምልኽዎን ተመሳሳሊ ቃል እዩ። ተመሳሳሊ ቃል እዩ። ሕራይ እምበኣር እንታይ ኢልዎም? ክሰግድሉ ጸዊዕዎም ማለት እዩ። ንህዝበይ ከገልግለኒ ሕደጎ። ኣብ ዘጸኣት 19 ካብ 1 ስጋዕ 6 ኩላ ምድሪ ናተይ እያ እሞ ኣብ ብዘላ ምድሪ ናስኻትኩም ወሲደኩም ዘለኹ ናባይ ጸዋዕኩኹም ካህናትን መንግስትን ክትኮኑኒ። ንሳቶም ከ ነዚ ኸንቱ ናብራ ይነብሩ ነይሮም። ስምዓት ሓወይ፣ ኣብ ብልዒ ኣብ መስተ ቀልባዕባዕ ክትብል፣ ኣብ ሰባት ሰጊድካ ድማ ነቲ ዝብላዕን ስተ ባርያ ክትከውን ኣይተጸዋዕካን። ህዝቢ እግዚኣብሔር ንእግዚኣብሔር ኣምልኽ፣ ስገድ። ሽዑ ኸ እግዚኣብሔር ክረድኣካ እዩ። እምበኣር እዚ ትምህርትና ካልኣይ ክፋል ከነቕርበሉ ኢና እሞ እግዚኣብሔር በይኑ ንሱ ገዛእ መላኺ ምዃኑ በዓል ዳዊት መስኪሮም ኣብ ቀዳማይ ዜና መዋዕል ኩሉ ናትካ እዩ፣ ካብ ኢድካ ኢና ድማ ንህበካ ኢሎም ኣምልኾኦም ገሊጾም እዮም። ነህምያ ህይወት ናትካ፣ ዘሎ ዝነበረ ናትካ። ምዕራፍ 9 ግብረ ሃዋርያት 17 ኩሉ ህይወት፣ እስትንፋስ፣ ኩሉ ነገር ናቱ እዩ፣ በይኑ እግዚኣብሔር፣ ኢድ ሰብ ከዓ ኣየገልግሎን ኢሎም በዓል ጳውሎስ መስኪሮም። ዋይ ጣዖት ከምልኹ ምስ ረኣይዎ። እምበኣር ክነግረካ እግዚኣብሔር ቀና ኣምላኽ እዩ እሞ ኣብ ዙርያኡ ካልእ ኣማልኽቲ ከይትገብር ሎሚ ይጽውዓካ ኣሎ። ትገብር የዋርደካ፣ ሕሊፉ በኪ፣ ሕሊፉ ይበካ። እምበኣር ንኣምላኽ ዝሰግድ ሰብ ዝፈርሆን ዝንብርከኸሉን የብሉን። ንምንም ኣይፈርህን እዩ ብጀካ እግዚኣብሔር። ንኣምላኽ ዝሰግድ ሰብ ብኣምላኽ ይምካሕ። ንኣምላኽ ጥበቡን ሓይሉን ግርምኡን ይገብሮ። ሳልሳይ ናይ ኣምላኽ ሰብ ይኸውን እሞ ናብ ርእሱ ኣየጠምትን እዩ። በይኑ እግዚኣብሔር ክብል እዩ ዝውዕል። ሎሚ ግን ኣገልገልቲ ተባሂሎም በቲ ተዋህቦም ገለ ናብ ርእሶም ዘጠምቱ ዓመፅቲ፣ ክብሪ እግዚኣብሔር ንማንም ኣይህብን ይብለካ ኣለኹ። ኢሳያስ 42:8። ስማዕ፣ እንደገና ንኣምላኽ ዝሰግድ ሰብ ብኣምላኽ ይባረኽ፣ ሕማም ካብ ማእከሉ የርሕቕ እግዚኣብሔር። ግብሪ ሃዋርያት ምዕራፍ 2 ሓደ ሕሙም ኣይነበሮምን ኣብ ማእከሎም። ዘዳግም 7 ሕማም ካብ ማእከልካ ክርሕቕ እየ። ዘጸኣት 23 መዓልታትካ ክመልኦ እየ፣ ሕማም ካብ ማእከልካ ክርሕቕ እየ፣ ንእግዚኣብሔር ተሰጊድካ ኢሉ። ኣብ መጨረሻ ሓምሻይ ህልውና እግዚኣብሔርን ክብሪ ኣምላኽን ኣይፍለየካን እዩ። ዝሰግድ ሰብ ህልውና እግዚኣብሔር፣ ህልውና መንፈስ ቅዱስ፣ ክብሪ እግዚኣብሔር ካብኡ ኣይርሕቕን እዩ። እምበኣር ናይ መጨረሻ ናብ ጸሎት ክኸይድ ካልኣይ ክፋል ክሳዕ ዘቕርብ ኢድኩም ኣብ ዝሕመኩም ኣንብሩ። ጎይታይን ኣምላኸይን ትሪኦም ኣለኻ። ንስኻ ሰማይን ምድርን ዝፈጠርካ፣ ኢድካ ሓጻር ኣይኮነትን። ኢድካ ስደድ። ብስም እቲ ቅዱስ ወድኻ የሱስ፣ በየሱስ ስም ሕማም ተጸርገፍ፣ ኣጋንንቲ ውጻእ በየሱስ ስም። ልቐቕ፣ ንሓብተይ ልቐቃ፣ ንሓወይ ልቐቆ፣ ነቦይ ልቐቆ፣ ነደይ ልቐቃ፣ በየሱስ ስም ውደቕ። በየሱስ ስም ቃንዛ ዘበለ፣ መርገም ዘበለ፣ ማእሰርቲ ዘበለ፣ ሓይሊ ሰይጣን፣ ሓይሊ መርገም በየሱስ ስም ይውደቕ፣ ብሽም የሱስ። ኣሜን። ኣጆኺ፣ ኣጆኻ። እግዚኣብሔር ይባርኩም። ኣሜን።